ተመስገነ ምስግን ዘተመስገነ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር ምስኹም ይኹን። ክቡራት ኣሕዋተይ ናይ ኣዜብ ሰባዊት ዩቱብ ተኸታተልቲ ከመይ ኢኹም? ኣነ ሰላም እየ ኣምላኽ ይመስገን። ከምታ ኣነ ሰላም ዘለኹ ሰላም ክትኮኑ ለይባልቲ ሙሉእ ተስፋ እየ። ከመይ ቀኒኹም? እምበኣርከስ ናይ ቅድስቲ ኣርሴማ ዕለት 6 ታሕሳስ ቅዳሴ መዓልቲ ቅዳሴ ቤታ እዩ። በረከት ክንካፈል ከዓ ሒዘልኩም መፅእ ኣለኹ። ሓቢርና ንስማዕ እስካብ መጨረሻ ሞ በረከት ንካፈል። ብላይክ ጀምሩ። ሃናፃይ ርእይቶኩም ከዓኒ ኣይፈለየኒ። እሺ እንቋዕ ብፅሐኩም። ታሕሳስ 6 መዓልቲ ቅዳሴ ቤታ ንቅድስቲ ኣርሴማ ሰማዕቲ ዝኣርመን እዩ። እንኳዕ ንመርዓተ ክርስቶስ ዓመታዊ ክብረ በዓል ኣብፅሐኩም ኣብፅሐና እግዚአብሔር አሜን። ቅድስቲ ኣርሴማ ካብ ኣቦኣ ቴዎድሮስን ከምኡ ድማ ካብ ኣዲኣ ኣትናስያን ዝተባሃሉ ክልተ ክቡራት ፍቁራት ናይ እግዚአብሔር ስድራ ቤት ዝተወለደት ቅድስቲ ኣደ እያ። ኣቦኣ ቴዎድሮስ ካብ ሌዋውያን ካህናት ካብ ሓያላት ነገስታት ወገን ክኸውን ከሎ ከምኡ ድማ ኣዲኣ ከዓ ናይ ሃይማኖት ቅንኣት ካብ ዘለዎም ናይ ቅድስቲ ቤተ ክርስቲያን መራሒት ጳጳሳት ካብ ዝርከብዎም ካህናት ወገን እያ። ቴዎድሮስን ኣትኖስያን ንእግዚአብሔር ዝፈርሑ ጻድቃን ተኣዘዝቲ ምእዙዛት ሰባት ነበሩ። ብጾምን ብጸሎትን ብምጽዋትን ብልመናን ብስግደትን ዝተግሁ ብምግባረ ጽድቂ ተሸለሙ። ናይ እግዚአብሔር ብሩኻት ሰባት ነበሩ። ኩሉ ግዜ ብጸሎት ብቁርባን ብዘይ ምቁራጽ ናብ ቤተ ክርስቲያን ዝግስግሱ ሰባት ኣብ ቅድመ እግዚአብሔር ኣምላኽ ከዓ ከም መላእኽቲ ንእግዚአብሔር ብውዳሴ ብምስጋና ነቂሖም የገልግሉ ዝነበሩ ሰባት እዮም። እንተኾነ ግና ብእዋኑ ብውላደይ ተባረኹን ኣይነበሮምን እዩ። ክሳዕ ዘመነ እርግናኦም ከዓ ብዘይ ውላድ ጸንሑ። እንተኾነ ከም ሃና ኣደ ሳሙኤል፣ ከም ሃና ኣደ ድንግል ማርያም፣ ከም ኤልሳቤጥ ኣደ ቅዱስ ዮሃንስ መጥምቅ እግዚአብሔር ጸሎት ኣትናትያስ ሰሚዑ ኣብ እርግናኣ ውላድ ረኸበት። ብመንገዲ ስርዓት ቤተ ክርስቲያን ድማ ዓበይዋ። ክስጋብ 3 ዓመት ዝኾና ምስ ስድራ ቤታ ተቐመጠት። ድሕሪኡ ግና ናብቲ ብስም ቅድስት ድንግል ማርያም ዝተሰርሐት ዝተሰመየት ቤተ ክርስቲያን ንእግዚአብሔር ክተገልግል መጽባዓ ስለ ዝነበሮም ኣወፈይዋ ማለት እዩ። ክሳዕ ጓል 15 ዓመት እትኸውን ኣብ ቤተ ክርስቲያን እናገልገለት ተቐመጠት። በዚ ግዜ እዚ ወለዳ ናብ ሓደ ሰብ ካብ ቤተ ክህነት ወገን ዝኾነ መንእሰይ ከመርዕውዋ ናብታ መርዓ ምኽንያት ደስ ክብሎም ደለዩ እሞ ቅድስቲ ኣርሴማ ግና ንሳ ናይ ክርስቶስ መርዓት ክትከውን ብድንግልናን ብንጽህናን ክትገልግል መደብን ድልየትን ስለ ዝነበራ ነቲ ወለዳ ዝሓሰብዎ መርዓ ኣብ መወዳእታ ከዓ ዝተግበርዎ ሕፀ ክትቅበሎ ኣይከኣለትን እያ ቅድስቲ ኣርሴማ። በዚ ምኽንያት ካብ ቤት ወለዳ ወፂኣ ናብ ገዳም ኣተወት። ብድንግልናኣን ብንጽህናኣን ህይወታን ሙሉእ ንክርስቶስ ዘገልግላ ዝነበራ ቤተ ደናግል መነኮሳት ገዳም ከደት። ብሕብረት ድማ መንፈሳዊ ህይወታ ምስኣተን ጀመረት። ቅድስቲ ኣርሴማ ጓል 15 ዓመት ምስ ኣኸለት ናብ ገዳም ብምናኔ ኣተወት። ካብ 284 ክሳብ 305 ዓመተ ምህረት ጀሚሩ ዝነገሰ ንጉስ ዲዮቅልጥያኖስ እዩ ዝነበረ። በቲ ዘመን እቲ ናይ ሮማ ገዛኢ ዝነበረ ንጉስ ዲዮቅልጥያኖስ ልቡ ብሓሳብ ሰይጣን ተመሊኡ ንብዙሓት ናይ ክርስቶስ ሰዓብቲ ዝኾኑ ሰባት ብዙሕ መከራን ሽግርን ጸገምን የውርደሎም ነበረ። በቲ እዋን ንሱ ከምዚ ኢሉ ከሎ ሰይጣን ኣብ ልቢ እቲ ንጉስ ዲዮቅልጥያኖስ ኣትዩ ንሓሳቡ ኣላዒሉ ጽብቕቲ ውቅብቲ ድምቕቲ ጓል ኣንስተይቲ ኣብ መላእ ሃገር ሮም ደልዩ ክምርዖ ከም ዘለዎ ኣበገሶ ማለት እዩ።
በዚ ሓሳብ እዚ ተበጊሱ ከዓ ንልኡኻቱ ናብ መላእቲ ሃገሮም ሮም ሰደዶም። ከይዶም ጽብቕቲ ውቅብቲ ዝበልዋ ጓል ኣንስተይቲ ስእላ ስኢሎም ከምጽእዋ ኣብ መወዳእታ ከዓ ናይ ንጉስ ሰበይቲ ዲያቅሊጥያኖስ ክትከውን ምዃና ነጊሩ ትእዛዝ ሂቡ ኣፋነዎም ማለት እዩ። ንሳቶም ድማ ሙሉእ እታ ዓዲ ክደልዩ ምስ ጸንሑ ንቅድስቲ ኣርሴማ ኣዴና ኣብ ሓደ ናይ ሮማ ዓዲ ዝርከብ ገዳም ምስ ካልኦት ደናግል ረኸበዋ እሞ ስእላ ስኢሎም ናፍቲ ንጉስ ለኣኽሉ። ናይ ኣዴና መርዓተ ክርስቶስ ቅድስቲ ኣርሴማን ስነላሂ ድማ ኣዝዩ ፍሉይ ሰበይቲ ነበረት። እቲ ንጉስ እቲ ስእላ ምስ ረኣያ ከዓ ፈተዋ ከምጽእሉ ድማ ኣዘዘ። እተን ደናግልን ቅድስቲ ኣርሴማ እዚ ምስ ሰምዐ ምስ ኣመምኔት ዝነበረት ቅድስት ኣጋታ ኮይነን ናብ ኣርሜንያ ዝበሃል ዓዲ ተሰደዳ። እቶም ልኡኻት ብመልክዓ ከዓ ኣዝዮም ተገረሙ ዝብልዎ እውን ጠፍኦም። ምክንያቱ ቅድስቲ ኣርሴማ ኣዝያ ምልክዕትን ጽብቕትን ሰበይቲ ነበረት። ብቅድሚኣን ብድሕሪኣን ንዓኣ እትመስል ኮነ ካብኣ እትበልጽ ሰበይቲ ኣይነበረትን። ካብኣ እትበልጽ ብመልክዓ ፍልይቲ ንኣመናዊ ፀሓይ ክርስቶስ ዝወለደት ቅድስት ድንግል ማርያም ጥራሕ እያ ትመስል ዝነበረት። እዚ ዘደንቕ መልክዕን ናይ እግዚኣብሔር ኣምላኽ ጸጋን ስለ ዝወነነት እዮም ከዓ ልኡኻት ንጉስ ኣዝዮም ብጽባቐኣ ዝተደነቑ ዝተገረሙን። እነሆ ከዓ ስእላ ስኢሎም ናብ ንጉስ ዲዮቅሊጥያኖስ ወሰዱ ማለት እዩ። መልክዓ ዝረኣየ ንጉስ ኣዝዩ ደስ ባህ በሎ። ብመልክዓ ስለ ዝተሓጐሰ ከዓ ንኹሎም ዓበይትን ሸማሙንትን ናብ ቤቱ ክመጹ ነቲ ምስ ቅድስቲ ኣርሴማ ዘካይዶ መርዓ ተዳልዮም ንኽጸንሑን ኣብ ሓጐሱ ድማ ብጣዕሚ ክሕጐሱ ከም ዘለዎምን መልእኽቲ ኣመሓላለፈ ማለት እዩ። እንተኾነ እተን ምስ ቅድስቲ ኣርሴማ ዝነበራ ደናግል ብዛዕባ እቲ ንጉስ ዲዮቅልጥያኖስ ዝሰርሖ ተግባራት ምስ ሰምዓ ምስ ረኣያን ኣብ ቅድሚ እግዚኣብሔር ኣዝየን ዓው ብዝብል ድምፂ በኸያ። እግዚኣብሔር ብድንግልና ክዕቅበን ብቅድስና ከገልግልኦ ሓይሊ ክህበን ኣጸቢቐን ኣዝየን ጸለያ። ከምዚ ኢለን ከዓ ነቲ ዝነበረኦ ገዳም ገዲፈን ናብቲ ናይ ንጉስ ድርጣዶስ ግዝኣት ዝነበረ ኣርማንያ ተባሂላ እትጽዋዕ ሃገር በጽሓ። ናብዚ ቦታ እዚ ዝኸዱ 75 ካብ ደቂ ኣንስትዮ ደቂ ተባዕትዮን እዮም። ደናግል ዝኾና ድማ 39 ደቂ ኣንስትዮ እየን ዝነበራ ብእዋኑ። ንጉስ ዲዮቅልጥያኖስ ብመሰረት ልኡኻቱ ዝረኸቦ ሓበሬታ ንቅድስቲ ኣርሴማ ከደሊ ኣብ ዝተበገሰሉ ግዜ ኣብቲ ዝነበረቶ ቦታ ክረኽባ ኣይከኣለን እዩ። ገና ናብ ቤቱን ናብቲ ዝነበሮ ቦታን ከምጽኣ ከሎ ብጽባቐኣ ልቡ ዝተሓጐሰ ስለ እቲ ዝገበሮ መርዓ ቀዲሙ ኣገልገልቱን ሽማሙንቱን ዝሓበረ ንጉስ ሓሳባት ልቡ ክሰምረሉ ኣይከኣለን እዩ። ንቅድስቲ ኣርሴማ ደልዩ ክረኽባ ኣይከኣለን እዩ። እቲ ሓቂ ኣብቲ ዝነበረቶ ገዳም ልኡኻት ሰዲዱ ብፍጹም ቀበጸ። ድሕሪ ግዜ ግና ኣርሜንያ ከምዘላ ሰምዐ ማለት እዩ። ንቅድስቲ ኣርሴማ ሒዙ ናብኡ ንኽምልሰሉ ናብ ንጉስ ድርጣድዮስ መልእኽቲ ሰደደ። በዚ ግዜ እዚ ንጉስ ድርጣድስ ንፀሓይ ዝሰግድ ጣዖት ሰሪሑ ፀሓይን ወርሕን የምልኽ ነበረ። ከምኡ እውን ብኢድ ሰብ ካብ እምንን ዕንፀይትን ዝተቐረጸ ጣዖት ኣምላኽ ኢሉ የምልኾምን የስግዶምን ነበረ። ኩሎም ኣብ ግዝኣቱ ዝነበሩ ሰባት ከዓ ኣስሓቶም። ካብ ሶርያ ደማስቆ ጀሚሩ ክሳብ ቂሳርያን ኢፍራጢስን ገዛኢ ገይሩ ዝሾሞ ጤሌሜዎስ ዝስሙ ሰብ ነበረ። ንሱ ትእዛዝ ንጉስ ንምፍጻም ንክርስቲያን ኩሎም ብግዴታ ጣዖት ከም ዘምልኹን ንኣምላኽ ከም ዘኽሕዱን ዝገብር ዝነበረ ሰብ እዩ። ነቶም ንጣዖት ኣይንሰግድን ዝበሉ ሰባት ከዓ
ኣብ ፈቆዶ ቤተ ማእሰርቲ ይእሰሩን ብሞት ይቕፅዑን ነበሩ። በዚ ግዜ እዚ እያ ከዓ ቅድስቲ ኣርሴማ ከቢድ ናይ ህይወት ፈተና ዝገጠማ ማለት እዩ። ንሳ ገና ካብ ሃገራን ዓዳን ቅድሚ ምውፃኣ ኣትሒዛ ኣብ ክርስቶስ ዝነበራ እምነት መወዳደርቲ ኣይነበሮን እዩ። በዚ እምነት እዚ ከዓ ጸኒዓ እትነብር ነበረት ኣደ እያ። ናይዚ ዘመን እቲ ንጉስ ዝነበረ ድርጣዶስ ነቶም ዘምልኾም ዝነበረ ጣዖታት ዘይሰገደ ዘበለ ሰብ ብሞት ይቕፅዕ ነበረ። ቅድስቲ ኣርሴማ እውን ንክርስቶስ መርዓዊ ገዲፋ ንኣማልኽቱ ክትሰግድ ግዲ ተባህለት። ንሳ ግና ክሳዳ ንስሕለት ንሰይፊ እምንቲ ኮይና ተረኸበት። ኣብ ኣርሜንያ ዝነበረ ንጉስ ድርጣድስ እውን መልክዓ ምስ ረኣያ ፈተዋ። ንክምርዐዋ እውን ብዙሕ ከታልላ ፈተነ። ንሳ ግና ብመንፈሳዊ ህይወት ፍጹም ትብዓት ዘለዋ ሰበይቲ ስለ ዝነበረት ባዕላ ንኣምላኽና ንኢየሱስ ክርስቶስ ርእሳ መርዓት ዝገበረት ሰብ እያ እሞ ንሰማያዊ ንጉስ ዝተኣመነት ሰማዕቲ ቅድስቲ ኣርሴማ ኮነት። እቶም ክሳዳ ክስይፉ ዝመፁ ልኡኻት ንጉስ ብጽባቐኣን ብጸጋኣን ኣዝዮም ይስንብዱን ንምቕታላ ምድፋር ክሳዕ ዝስእኑን እኮኑ። ንሳ ግና ብሰማዕትነት ክትሓልፍ ፍጹም ዝኾነ ድልየት ስለ ዝነበራ እግዚኣብሔር ብሰማዕትነት ከዕርፋ ናይ ወትሩ ጸሎታ ልመናኣ ነበረ። ሎቱ ስብሐት። እቶም ኣብ ቅድሚኣ ዝነበሩ ሰባት ብሰማዕትን ክሓልፉ ከለዉ ኣዝዩ ደስ ይብላ ነበረ። ቅድስቲ ኣርሴማ ሰማዕት ብከምዚ ከዓ እቶም ክሳዳ ክስይፉ ዝተለኣኹ ግናኸ ብዝተውሃባ ጸጋ ምድፋር ዝሰኣንዋ ቅድስቲ ኣርሴማ ድማ ነቶም ወታደራት ኣጅኹም ኣይትፍርሑ ዝተኣዘዝኩምዎ ግበሩ እናበለት ተተባብዖም ነበረት። ንሳቶም ግና ምድፋር ሰኣንዋ። ኣብ መወዳእታ ግና ክብርቲ ክሳዳ ብስሕለት ሰይፊ ብኢድ እዞም ዘይኣመንቲ ሰባት ተሰየፈት። መስከረም 29 መዓልቲ ብ290 ዓመተ ምህረት ደስ እናበላ ክሳዳ ኣድኒና ኣሜን ኢላ ሰማዕትነት ተቐበለት። ምስኣ ድማ ብዙሓት ሰማዕታት ዝተቐበላ ቅዱሳን ኣንስቲ 27 ሰማዕታት ብስሕለት ሰይፍን ስለ ስም ክርስቶስ ብክብሪ ሰማዕታት ዝተቐተላ ኣለዋ እየን። ኣብ መወዳእታ ድሕሪ ብዙሕ ስቃያት መከራታት ተሪፈን ዝነበራ ደናግል መነኮሳት መስከረም 29 መዓልቲ ክሳደን ብሰይፊ ተሰይፈን ኩለን ናይ ሰማዕትነት ኣክሊል ተቐቢለን እየን። ቅድስቲ ኣርሴማ ምስ 27 ደናግል መነኮሳት ሰማዕትነትን ምስ ተቐበለት ንጉስ ድርጣዶስ ፈጺሙ ሓመመ። ንቅዱስ ጎርጎርዮስ ሊቀ ጳጳሳት እውን ብግፍዒ ኣሲርዎ ነይሩ እዩ። ንቅዱስ ጎርጎርዮስ ሊቀ ጳጳሳት ምስ ፈትሖ ካብ ደዌ ሕማሙ ደሓነ ተፈወሰ። ናይ ቅዱሳን ደናግል ናይ ቅድስቲ ኣርሴማ ናይ ቅዱሳን ሰማዕታት ዓጽሚ ፍልሰቶም ንክኸውን ተገበረ። ብቅዱስ ጎርጎርዮስ ሊቀ ጳጳሳት ምክንያት እዚ ድማ ታሕሳስ 6 መዓልቲ እዩ ቅዳሴ ቤተ ክርስቲያና ከቢሩ ይውዕል ኣሎ። ከምኡ እውን ናይ ቅድስቲ ኣርሴማ ማሕበርተኛታት ዝበሃሉ 119 ሰማዕታት ሎሚ ዝኽበረሎም እዩ። ብተወሳኺ ታሕሳስ 6 ብስማ ደስ ዝብል ቤተ ክርስቲያን ተሰሪሑ ዝተኸበረሉ ዝተቀደሰሉ መዓልቲ ስለ ዝኾነ ክነኽብሮ ይግበአና ማለት እዩ። ናይ ቅድስቲ ኣዴና ኣርሴማ ሰማዕቲ በዓላታ መስከረም 29 መዓልቲ ዕረፍታ እዩ። ከምኡ ድማ ታሕሳስ 6 መዓልቲ ከዓ ቅዳሴ ቤታ እዩ ዝኸውን ዘሎ ማለት እዩ። ናይ መርዓተ ክርስቶስ ናይ ደቂ እምነት ሃርበኛ ሰማዕቲ ቅድስት ኣርሴማ ኣማላድነት ጸሎታን በረከታን ረድኤታን ምስ ኩላና ህዝበ ክርስቲያን ይኹን አሜን አሜን አሜን። ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር ይኹን አሜን። ዝወደቀን ዝነጠበን ብኣፈ ትጓሃን መላእክቲ ተዓርመለይ። ክቡራት ኣሕዋተይን ኣሓተይን ምንጪ ካብ እምነቶሙ ኣበው ዝብሉ ክቡር ኣቦና ኣብ ፌስቡክ እምነቶሙ ለኣበው ኢልኩም ኣቲኹም ብምንባብ ክተንብብዎ ትኽእሉኹም። ኣነ ከዓ በረከት ንኽካፈል ንባዕለይ ኢለ ከምኡ እውን በቲ ምንባብ ዘይምንቸወኩም ብከምዚ ከዓ ወላ
ሄድፎን ከጌርካ ገለ ንክስማዕ ኢለ እየ ዘንብቦ እምበር ከውረቦና ዝፀሓፍዎ እዩ። በረከታ ኣማላድነታ ረድኤታ ናይ ሰማዕታዋ ቅድስቲ ኣርሴማ ኣይፈለየና። እቶም ምስኣ ሰማዕትነት ዝኸፈሉ ቅዱሳን ኣቦታትናን እኖታትናን እውን በረከቶም ይሕደረና። ብድጋሚ ዝወረቐት ነጥብ ብኣፍቲ ኳን ምላኽ ትታረመለይ። እቲ ጋእጋእ ዝብሎ ዘለኹ ካልኣይ መሊሰ ደጊመ ስለ ዘንብቦ ነበርኩ። እቲ ቀንዲ ዘድልየና ናብቲ ቃሉ ኣተኪርና በረከት ንካፈል፣ ናብቲ ቃሉ ንስማዕ። ብካሊእ ቪድዮ እስካብ ዝመፀኩም ሰላም ቀኒለይ፣ ሰላም ኩኑለይ። ነመስግኑ ንእግዚአብሔር፣ ነመስግኑ ንእግዚአብሔር፣ መስግንዩ ዘተመስገነ፣ መስግንዩ ዘተ